ምምሕዳር ዞባ ዓንሰባ ኣብ ዝተሓለፈ መንፈቕ ኣብ ዝተፈላለዩ መዳያት ናይ ዘሰላሰሎ ንጥፈታት ገምጋም ብ2 ሓምለ ኣብ ዒላ በርዕድ ስቴት ኣካይዱ። ኣብቲ ኣኼባ ብዝቐረበ ጸብጻብ መሰረት ኣብ ጽላት ትምህርቲ ብርክት ዝበለ መንበሪ መምሃራንን ቀጽሪ ኣብያተ ትምህርትን ኣብ ደረጃ ምዝዛምን ምጽፍፋን ከም ዝበጽሐ፣ እዚ ድማ ኣብ ምዕዋት መስርሕ ምምሃርን ምስትምሃርን ዓቢ ግደ ከም ዘለዎ፣ ጥዕናዊ ኣገልግሎታትን ክትትልን ብኣተኩሮ ይስርሓሉ ከም ዘሎ በርሂዩ። ኣብ 11 ንኡሳን ዞባታት ብዝተገብረ ንጥፈታት ምዕቃብ ማይን ሓመድን ልዕሊ 500,000 ፈልስታት ኣብ ዝተፈላለዩ ከባቢታት ከም ዝተተኽለን ከም ዝጸደቐን፣ ቀጻልነቱ ንምርግጋጽ ድማ ኣድላይ ክትትል ይግበር ምህላው፣ ኣብ ንኡሳን ዞባታት ሓልሓል፣ ገለብ፣ ዒላ በርዕድ፣ ዓዲ ተክሌዛን ሃበሮን ዝተፈተኑ ፈልስታት ቡን፣ ኩኽ፣ ዘይቱንን ካልኦትን ኣብ ጽቡቕ ደረጃ ከም ዝርከቡ፣ ኣቕርቦት ጸባ፣ ስጋን እንቃቕሖን ክብ ንምባል እውን ጻዕርታት ይካየድ ከም ዘሎን ውጽኢቱ ኣተባባዒ ምዃኑን ብጨንፈር ሚኒስትሪ ሕርሻ እቲ ዞባ ዝቐረበ ጸብጻብ ኣነጺሩ። ኣመሓዳሪ ዞባ ዓንሰባ ኣቶ ገርጊስ ግርማይ ኣብ ዝሃቦ መብርሂ፣ ህዝብን ኣባላት ህዝባዊ ሰራዊትን ኣብ ከዘንቲ ማያት ደዓሪትን ጥንቁላሓስን ዘሰላሰልዎ ንጥፈታት፣ ህንጸት ዲጋ ሓሽፈራይ፣ ንጥፈታት ምግራብን ምስራሕ ዛላታትን ከትርታትን፣ ከምኡውን ምጽጋን ጽርግያታትን ካልእን ዓብዪ ተመክሮ ተቐሲምዎ ከም ዘሎ ብምሕባር፣ ምብራስ ኣግራብ ክግታእ፣ መጎጎ ኣድሓነት ዝያዳ ክድፍኣሉ፣ ጽሬት ከባቢ ኣብ ውሕስነት ጥዕና ዜጋታት ዘለዎ ተራ ብቐሊል ስለ ዘይጥመት ብሰፊሑ ክተኣታተው ኣዘኻኺሩ። ብሓላፍነት ኣብ ኣብያተ ጽሕፈት ተመዲብና ንሰርሕ ዜጋታት ንህዝቢ ብምቕሉል ኣገባብ ክንቅበልን ከነገልግልን ይግብኣና ዝበለ ኣቶ ገርጊስ፣ ኩሎም ዝምልከቶም ጨናፍር ሚኒስትርታትን ምምሕዳራትን ሓላፍነታውያን ኮይኖም ክዓዩ ብምጽዋዕ፣ ሰዓታት ስርሖም ኣኽቢሮም ንጉዳያት ብዘይወዓል ሕደር ወዲኦም ንህዝቢ ስሉጥ ኣገልግሎት ንዝህቡ ብዙሓት ውፉያት ሰራሕተኛታት ሞጒሱ። ኣብ መወዳእታ ኣቶ ገርጊስ፣ ክራማት ብግቡእ ተመዝሚዙ ብርኩት ምህርቲ ምእንቲ ክርከብ፣ ጻዕርን ውህደትን ሓረስቶትን ምምሕዳራትን ክሕይል ብምዝኽኻር፣ ኣብ ምስልሳል ዝርከቡ ዘይተዛዘሙ ፕሮጀክታት ከም ዝጻፈፉ ምግባርን ካልኦት ሓደስቲ ምብግጋስን ምዕቃብን ምምዕባልን ቱሪዝማውን ታሪኻውን ኣገዳስነትን ሰሓብነትን ዘለዎም ቦታታት ምውዳብን ምንቃሕን መንእሰያትን ዝንባሌታቶም ብምልላይ ጥበባውን ንጥፈታት ከምኡውን ምምዕባል ዓቕሚ ሰብን ካልኦትን ገለ ካብቶም ኣብ መጻኢ ብኣተኩሮ ዝስርሓሎም መደባት ምዃኖም ኣብሪሁ።